ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ 29 ነሓሰ ዝተዳለዉ ዜናታት ሽኖ ፃንሒት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ርእሰ ዜና። ብደረጃ ሃገር ዝተወደበ ቅነ ቀያሕቲ ዕምበባ ኣብ ምህናፅ ሃገራዊ ክብርታት ዕዙዝ ግደ ከም ዘለዎ ተገሊጹ። ኣብ መንደፈራ መስርሕ ምምሃር ምስትምሃርን ዘጋጥም ጸገማት ንምእላይ ዓውደ ዘተ ተኻይዱ። ኣብ ንኡስ ዞባ በሪኽ ምምሕዳር ከባቢ ሰንጀብሎ ዝተሰርሐት ዲጋ ተመሪቓ። ኣብ ዜናታት ወጻኢ፣ ምምሕዳር ዶናልድ ትራምፕ ንዩክሬን ዋጋ 825 ሚልዮን ዶላር ኣጽዋር ምሻጥ ዘኽእል ውዕል ኣጽዲቑ። ፈረንሳ፣ ጀርመንን ብሪጣንያን ካብ ኢራን ተላዒሉ ዝጸንሐ ኣህጉራዊ እገዳታት ዳግማይ ናይ ምጽናዕ መስርሕ ኣበጊሰን። መንግስቲ ሩስያ ኣብ ከተማ ካሊንግራድ ዝርከብ ቆንስል ፖላንድ ክዕጾ ወሲኑ። ዝርዝር ዜና። ብሃገራዊ ማሕበር መንእሰያትን ተምሃሮን ኤርትራ ዝተወደበ ቀዳማይ ቅነ ውዳቤታት ቀያሕቲ ዕምበባ ብ26 ነሓሰ ኣብ ከረን ከም እተኸፍተ ዝዝከር እዩ። እዚ ብደረጃ ሃገር ዝተወደበ ቅነ ኣብ ምህናጽ ሃገራዊ ክብርታት ዕዙዝ ግደ ከም ዘለዎ እዩ ዝግለጽ ዘሎ። ወኪል ኤሪና ቤትኤል ሰሎሞን ዘዳለወቶ ትሕዝቶ ይስዕብ። ቅነ ውዳበ ቀያሕቲ ዕምበባ ኣብ ምህናጽን ምኹስኳስን ሃገራዊ ክብርታት ዕዙዝ ግደ ከም ዘለዎ ኣቦ ወንበር ኣወሃሃዲት ኮሚተ ናይቲ ብደረጃ ሃገር ኣብ ከተማ ከረን ዝቃናዕ ዘሎ ቅነ መንእሰይ ሽሻይ ሓይለኣብ ገሊጹ። ንኤሪና ኣብ ዝሃቦ ሓበሬታ፣ መንእሰይ ሽሻይ ውዳበ ቀያሕቲ ዕምበባ መሰረት ናይቲ ካልእ ሃገራዊ ውዳቤታት ከም ዝኾነ ብምጥቃስ፣ እቲ ቅነ ኣባላት ሓድሕዶም ተመክሮ ዝለዋወጥሉ፣ ምስ ጸጋታት ብሄራት ዝላለዩሉ፣ ከምኡ እውን ብሃገራዊ ክብርታት ዝኹስኮስሉ ኣገዳሲ መደብ ከም ዝኾነ ኣብሪሁ። ኣብዚ ቅኒትና ነንጸብራቕ ክብርታትና ብዝብል ቴማ ክሳብ 5 መስከረም ዝቕጽል ብዓይነቱ ናይ ፈለማ ቅነ ዞባታት ሓደስትን ድግማን ሰውራዊ መዛሙር፣ ያታዊ ትልሂታት፣ ከምኡ እውን ግጥምታት ሒዘን ቀሪበን ከም ዘለዋ ድማ ኣነጺሩ። እዚ መደብ ኪኖ ውድድር ዝኸይድ ዕላማ እዩ ዘለዎ ዝበለ መንእሰይ ሽሻይ፣ ንዝቐርብ ስነ ጥበባዊ ፍርያት ብመልክዕ ቪድዮ ብምስናድ ኣብ ውሽጢ ሃገርን ወጻኢን ኣብ ምጉስጓስን ምኹስኳስን ሓደስቲ ወለዶታት ክስርሓሉ ምዃኑ ኣገንዚቡ። እዚ ከምዚ ኢሉ ከሎ፣ ብ27 ነሓሰ ንተሳተፍቲ ቅነ ውዳቤታት ቀያሕቲ ዕምበባ ኣብ ታሪኽ ቀያሕቲ ዕምበባ፣ ኣገዳስነት መዛሙር ኣብ ምህናጽ መንነት፣ ከምኡ እውን ድሕረ ባይታ ትልሂት ብሄራት ኤርትራ ዘተኮረ ኣስተምህሮ ብክኢላታት ተዋሂቡ። ብሃገራዊ ማሕበር መንእሰያትን ተምሃሮን ኤርትራ ብደረጃ ሃገር ዝተወደበ ቀዳማይ ቅነ ውዳቤታት ቀያሕቲ ዕምበባ ኤርትራ ብ26 ነሓሰ ኣብ ከተማ ከረን ከም ዝተኸፍተ ዝዝከር እዩ። ቤት ጽሕፈት ትምህርትን ንኡስ ዞባ መንደፈራ ኣብ መስርሕ ምምሃር ምስትምሃርን ዘጋጥም ጸገማት ኣለሊኻ ንምእላይ ዝሕግዝ ዓውደ ዘተ ብ27 ነሓሰ ኣቃኒዑ። ኣብቲ ኣመሓደርቲ ምምሕዳር ከባቢ፣ ዓበይቲ ዓድን ኮሚቴ ወለድን ዝተረኽብሉ ኣጋጣሚ፣ ገስጋስ ዝሓለፈ 10 ዓመታትን ዘጋጠመ ብድሆታትን ብመልክዕ ጸብጻብ ክቐርብ እንከሎ፣ ዝተራእየ ድኻማት ንምሕያሽ ክትግበሩ ብዛዕባ ዘለዎም መደባት ኣብ ዝቐረበ እማመ ተዘትዩ። ሓላፊት ቤት ጽሕፈት ትምህርቲ ንኡስ ዞባ መንደፈራ መምህር ብላለ ራእያ ኣብ ዘስምዓቶ ቃል፣ ብቕዓት ትምህርትን ምሕያል ሓበራዊ ጻዕሪ ከም ዝሓትት ብምጥቃስ፣ ዕላማት ዓውደ ዘተ ጠንቅታት ትሑት ውጽኢት ኣለሊኻን ምፍዋስ ከም ዝኾነ ኣብሪሃ። ኣበርክቶ ህዝቢ ኣብ ምምላእ ሕጽረታት ኣብያተ ትምህርቲ ዝምስገን ምዃኑ ብምሕባር ድማ፣ ትሑት ተገዳስነትን ጠንቅታት ምቁራጽን ኣለሊኻን ምፍዋሱ፣ ኣብያተ ትምህርቲ ብሓላፍነታዊ መንገዲ ክሰርሓ ከም ዝግባእ ኣስሚራትሉ። ተሳተፍቲ ብቕዓት ትምህርቲ ንምሕያሽ ኣብ ዝሕግዝ ዛዕባታት ድሕሪ ዘካየድዎ ዘተ፣ ብሉጻት ተምሃሮን መምህራንን ምትብባዕ፣ ንዝደኸሙ ተምሃሮ ደገፍ ምግባር፣ ዓቕሚ መምህራን ብስልጠናታት ምዕባይ፣ ስሉሳዊ ዝምድና ምሕያል፣ ከምኡ እውን ኣበርክቶ ኮም ምድንፋዕ ቀዳምነት ሂብካ ክስራሓሎም ዝግብኡ ረቋሒታት ምዃኖም ገሊጾም። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ብሉጽ ተምሃራይ ንምፍራይ ኣብያተ ትምህርቲ ብሓፈሻ፣ መምህራን ከኣ ብፍላይ ብትግሃት ክዓዩ ኣዘኻኺሩ። ኣብ መወዳእታ፣ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ ኣብ መዳይ ትምህርቲ ዝካየድ ዘሎ ጻዕሪ ፍረ ንኽርከቦ፣ ኩሉ ኣካል ሕብረተሰብ ተዋሂዱ ክሰርሕ ተላብዩ። ኣብ ስንጅብሉቕ ንኡስ ዞባ በሪኽ 77,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ዲጋ ተመሪቓ። ወኪል ኤሪና ዮናታን ዕብዮ ዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ በሪኽ ምምሕዳር ከባቢ ስንድብሉቕ ብምውህሃድ ክፍሊ ህንጻዊ ልምዓትን ኩባንያ ዕደና ኣስመራን ዝተሃንጸት ናይ ሓመድ ዲጋ ብ28 ነሓሰ ተመሪቓ። ኣብቲ ኣቦ መንበር ባይቶ ዞባ ማእከል ኣቶ ኣብርሃም ሰመረ ዝተረኽበሉ ናይ መመረቕታ ስነ ስርዓት፣ ሓላፊ ጨንፈር ሕርሻዊ ትሕተ ቅርጺ መሃንድስ ኣብርሃም ዳንኤል ኣብ ዘስምዖ ቃል፣ እዛ 60 ሄክታር ማይ ኩዖ፣ 10 ሜትሮ ብራኸን 110 ሜትሮ ቁመት ዘለዋ ዲጋ፣ 77,000 ሜትሮ ኩቦ ናይ ማይ ምሓዝ ዓቕሚ ከም ዘለዋ ብምጥቃስ፣ ድሮ ኣገልግሎት ክትህብ ከም ዝጀመረት ሓቢሩ። ኣካያዲ ስራሕ ምምሕዳር ከባቢ ስንድብሉቕ ኣቶ መሓሪ ሓይለኣብ ብጊድኡ፣ እታ ዲጋ ንዘቤታዊ ኣገልግሎትን ጥሪትን ዓቢ ፍታሕ ከም እትገብር ብምግላጽ፣ ማይ ኩዖኣ ንምፍዋስን ንምዕቃባን ከም ዝሰርሑ ቃል ኣትዩ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብወገኑ፣ እቲ ስራሕ ኣብ ዝሓጸረ ግዜ ክዕመም ክፍሊ ህንጻዊ ልምዓት ዞባ ማእከልን ኩባንያ ዕደና ኣስመራን ንዝገበርዎ ኣበርክቶ፣ ከምኡ እውን ነበርቲ ስንድብሉቕ ንዘርኣይዎ ተወፋይነት ኣመስጊኑ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ድማ፣ ነበርቲ ካብኦም ዝሕተት ብምግባር ናብ ረብሖም ከውዕልዋ ኣዘኻኺሩ። ኣብ መወዳእታ፣ ኣብ ህንጸት እታ ዲጋ ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። ኣብ ከተማ ኣፍዓበት ቅድሚ ዓመት ዝተኸፍታ ክልተ ትካላት ትምህርቲ ምምራሕ መኪና ዝምስገን ኣገልግሎት ይህባ ከም ዘለዋ ተገሊጹ። ወነንቲ ትካላት ኣቶ ሙሳ ዑስማንን ኣቶ ማእከለ ሳምራን ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ተቐማጦ ኣፍዓበት ምምራሕ መኪና ንክመሃሩ ናብ ኣስመራ፣ ከረን፣ ባጽዕን ባረንቱን ይኸዱ ምንባሮም፣ እዚ ድማ ኣደዳ ተወሳኺ ወጻኢታት ይገብሮም ከም ዝነበረ ብምዝካር፣ ሕጂ ግና ኣብ ቀረብኦም ብርትዓዊ ዋጋ ኣገልግሎት ዝህባ ትካላት ስለ ዝተኸፍታሎም ብዙሓት ንክመሃሩ ከም ተተባብዑ ገሊጾም። ንሳቶም ኣስዒቦም፣ እተን ትካላት ኣብ ሓደ ዓመት ብቐዳማይን ካልኣይን መምርሒ ፈቓድ 150 ተማሃሮ ከም ዘመረቓ ኣብሪሆም። ከም መምህር ኮይኑ ዝሰርሕ ዘሎ ኣቶ መሓሪ ገብረ ብወገኑ፣ ኣብዚ እዋን እዚ ብዙሓት ሰባት ትምህርቲ ምምራሕ መኪና ክቐስሙ ልዑል ድሌት ኣሕዲሮም ከም ዘለዉ ብምጥቃስ፣ ምልክታት ትራፊክ ኣብ መስርሕ ምሃር ምስትምሃርን ኣገዳሲ ስለ ዝኾነ፣ ምምሕዳር ከተማ ኣፍዓበት ምስ ዝምልከቶም ኣካላት ምትሕብባር ፍታሕ ከናድየሉ ተላብዩ። ተማሃሮ ብግደኦም፣ ትምህርቲ ምምራሕ መካይን ናብ ቀረብኦም ብምኽፋቱ ንክመሃሩ ከም እተተባብዑ ብምጥቃስ፣ ካብቲ ኣቐዲሙ ዝነበረ ሃልኪ ግዜን ገንዘብን ከም እተናገፉ ኣገንዚቦም። ብምኽንያት ባሕቲ መስከረም፣ ዝኽሪ መበል 64 ዓመት ምጅማር ብረታዊ ተጋድሎ ህዝቢ ኤርትራ፣ ኣብ ኣስመራ መደብ ምውርራስ ተመክሮን ባህላዊ ምርኢትን ቀሪቡ። በዚ መሰረት፣ ኣባላት ማሕበር ምትሕግጋዝ ክፍለ ሰራዊት 61 ነበር፣ ታሪኽ ቃልስና ምስናድ ናይ ኩሉ ሓርበኛ ሓላፍነት እዩ ብዝብል ቴማ፣ ብ28 ነሓሰ ኣብ ንኡስ ዞባ ዕዳጋ ሓሙስ ኣብ ዝርከብ መዘናግዒ ማእከል ኬርታ መደብ ምውርራስ ታሪኻዊ ውዕሎታት ኣካይዶም። ኣብቲ ኣጋጣሚ፣ ገዳይም ሓርበኛታት ውዕሎኦምን ቅያ ተጋዳላይን ብሓፈሻ ዘንትዮም። ኣደ መንበር ማሕበር ወይዘሮ ሳሊሓ ማሕመድ ዓሊ፣ ኣብ ታሪኽ ገድሊ ህዝቢ ኤርትራ እልቢ ዘይብሎም ቅያታት ከም ተፈጸሙ ጠቒሳ፣ ቅያ ጀጋኑ ናብ መጻኢ ወለዶ ንምትሕልላፍ ዝውደብ መደባት ቀጻልነት ክህልዎ ኣዘኻኺራ። እዚ ከምዚ ኢሉ እንከሎ፣ ምኽንያት ዝኽሪ ባሕቲ መስከረም ብዓይነ ስዉራን ሙዚቀኛታትን ድምጻውያንን ዝተዳለወ ስነ ጥበባዊ ምርኢት ብ28 ነሓሰ ኣብ ሲነማ ሮማ ቀሪቡ። እቲ መደብ ብምውሃድ ምስ ሃገራዊ ማሕበር ዓይነ ስዉራን ኤርትራ ዝተወደበ እዩ። ኣብ ማእከል ስልጠና ሓይልታት ፖሊስን ጸጥታን ደቀምሓረ ንሓደ ወርሒ ብምሕደራ ክስልጥኑ ዝጸንሑ 25 ኣባላት ፖሊስ ብ28 ነሓሰ ከም ተመረቑ ህዝባዊ ርክባት ፖሊስ ኤርትራ ሓቢሩ። ኣብቲ ማእከል ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ዓንዶም መሓሪ፣ ሰልጠንቲ ዝቐሰምዎ ትምህርቲ ምሕደራ፣ ሕጊ፣ ህዝባዊ ርክባትን ኣቀራርባ ጸብጻብን ዘጠቓለለ ምንባሩ ብምጥቃስ፣ ሓያል ናይ ምምሃር ድሌቶምን ተገዳስነቶምን ስልጠና ብዓወት ክዛዘም ዓቢ ኣስተዋጽኦ ከም ዝገበረ ኣረዲኡ። ሓላፊ ምምሕዳርን ፋይናንስን ፖሊስ ኤርትራ ኮሎኔል ሃብተማርያም ተስፋማርያም ብወገኑ፣ ዓውዲ ምሕደራ ሰፊሕ ብምዃኑ፣ ዝቐሰምዎ ስልጠና ብምንባብን ግብራዊ ስራሕን ከማዕብልዎን ከዕምቕዎን ተላብዩ። ኣብ መወዳእታ ንሰልጠንቲ ወረቐት ምስክር ጸብለልታን ዘርኣዩ ድማ ሽልማት ተዓዲሉ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ምምሕዳር ዶናልድ ትራምፕ ንዩክሬን ዋጋ 825 ሚልዮን ዶላር ኣጽዋር ንምሻጥ ዘኽእል ውዕል ኣጽዲቑ። መሰረት መግለጺ መንግስቲ ኣሜሪካ፣ እቲ ውዕል ዕድጊ ልዕሊ 3350 ካብ ኣየር ዝውንጨፍ ናይ ነዊሕ ርሕቀት ክሩዝ ሚሳይላት፣ መለዋወጢ ኣቑሑትን ካልእ ዝተፈላለዩ ወታደራዊ ንዋትን፣ ከምኡውን ናይ ስልጠና መደባትን ናይ ጽገና ስርሓትን የጠቓልል። እዚ መሸጣ እዚ ብኣባል ሃገራት ኔቶ ዝኾና ዴንማርክ፣ ኖርወይን ሆላንድን፣ ከምኡውን ብመደብ ወታደራዊ ምወላ ወጻኢ ኣሜሪካ ከም ዝሽፈን ተሓቢሩ። እቲ ኣጽዋርን ወታደራዊ ንዋትን ዓቕሚ ምክልኻል ዩክሬን ኣንጻር ህልውን መጻእን ስግኣታት ንምጉልባት ዝዓለመ ከም ዝኾነ እውን ተገሊጹ። እቲ ስምምዕ ንረብሓታት ፖሊሲ ጉዳያት ወጻእን ተልእኾ ሃገራዊ ድሕነትን ኣሜሪካ ዘገልግል ምዃኑ ትካል ምትሕብባር ጸጥታ ምክልኻልን ኣፍሊጡ ኣሎ። ምምሕዳር ትራምፕ ብ 27 ነሓሰ እውን ንኪዳን ሰሜን ኣትላንቲክ ኔቶ ኣጽዋር ንምሻጥ ዘኽእል ናይ ልዕሊ 100 ሚልዮን ዶላር ውዕል ከም ዘጽደቐ ዝዝከር እዩ። ፈረንሳ፣ ጀርመንን ብሪጣንያን ካብ ኒውክሌሳዊ መደባት ኢራን ተላዒሉ ዝጸንሐ እገዳታት ሕቡራት ሃገራት ዳግማይ ናይ ምጽናዕ መስርሕ ትማሊ 28 ነሓሰ ኣበጊሰን። እተን ብE3 ዝፍለጣ ሃገራት ነቲ ኣብ 2015 ምስ በጽሐ ኒውክሌሳዊ ስምምዕ መሰረት ዝተላዕለ እገዳታት ዳግማይ ናይ ምጽናዕ መስርሕ ከም ዘበገሳ ዝገልጽ ደብዳቤ ናብ ባይቶ ጸጥታ ሕቡራት ሃገራት ከም ዝለኣኻ ተሓቢሩ። እቲ ብስናፕባክ ዝፍለጥ መስርሕ 30 መዓልታት ከም ዝወስድ እዩ ዝሕበር ዘሎ። እቲ እገዳታት ኣብ ወጻኢ ንዝርከብ ዋኒን ኢራን ዘደስክል፣ ምስታ ሃገር ዝነበረ ውዕላት ኣጽዋር ደው ዘብልን ንመደባት ምዕባል ባሊስቲክ ሚሳይል ዒላማ ዝገብርን ከም ዝኾነ ተዓዘብቲ ይጠቕሱ። መንግስቲ ኢራን ነቲ ብሰለስተ ሃገራት ኤውሮጳ ዝተወስደ ስጉምቲ ዘይምኽኑይን ዘይሕጋውን ክብል ብምግላጽ፣ መሰላትን ረብሓታትን ሃገሩ ንምሕላው ግቡእን ተመጣጣንን መልሰ ግብሪ ከም ዝህበሉ ኣፍሊጡ ኣሎ። ሚኒስተር ጉዳያት ወጻኢ ዓባስ ዒራቕጂ ብዝሃቦ መግለጺ፣ ኢራን ብመሰረት ኣህጉራዊ ሕግን ውዕል ዘይምዝርጋሕ ኣጽዋርን ረብሓታታ ናይ ምክልኻል ሕጋዊ መሰላት ከም ዘለዋ ብምንጻር፣ እተን ሃገራት ንውሳኔአን ዳግመ ግምት ክገብራሉን ከቋርጾን ኣተሓሳሲቡ። እዚ ከምዚ ኢሉ እንከሎ፣ ሃገራት ኤውሮጳ ኣብ ልዕሊ ኢራን ዳግማይ እገዳ ንምጽናዕ ዝወሰዶ ውሳኔ፣ ንኣህጉራዊ ወጥሪ ብሓፈሻ ማእከላይ ምብራቕ ተኸሲቱ ንዘሎ ቅልውላው ድማ ብፍላይ ከጋድዶ ከም ዝኽእል ክኢላታት ስግኣቶም ይገልጹ። ብኻልእ ወገን፣ መንግስቲ ሩስያ ሎሚ 29 ነሓሰ ብሪጣንያ፣ ጀርመን፣ ፈረንሳን ኣብ ልዕሊ ኢራን እገዳታት ሕቡራት ሃገራት ዳግማይ ንምጽናዕ ንዝወሰዶ ውሳኔ ብትሪ ኮኒንዎ ኣሎ። መንግስቲ ሩስያ ኣብ ከተማ ካሊንግራድ ዝርከብ ቆንስል ፖላንድ ክዕጾ ወሲኑ። ብመሰረት ጸብጻብ ማዕከን ዜና ሩስያ ታስ፣ እዚ ስጉምቲ እዚ መልሰ ግብሪ ናይቲ ፖላንድ ኣብ ዝሓለፈ ወርሒ ሰነ ዝወሰደቶ ኣብ ከተማ ክራኮቭ ዝርከብ ቆንስል ሩስያ ናይ ምዕጻው ውሳኔ ከም ዝኾነ ተሓቢሩ። እቲ ቤት ጽሕፈት ካብ ሎሚ 29 ነሓሰ ጀሚሩ ተልእኾኡ ከም ዘቋርጽን ኣንጻር ሃገሩን ዝካየድ ዝኾነ ተጻብኦ ቀጥታዊ ምላሽ ከም ዝወሃቦን ሚኒስትሪ ጉዳያት ወጻኢ ሩስያ ኣነጺሩ። እዚ ምዕባለታት እዚ ነቲ ኣብ መንጎ ሩስያን ፖላንድን ተፈጢሩ ዘሎ ምትፍናን መሊሱ ዘኽርር ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ሩስያ ከም መልሰ ግብሪ ናይቲ መንግስቲ ፖላንድ ኣብ ዝሓለፈ ወርሓት ጥርን ጉንበትን ኣብ ከተማታት ክራኮቭን ፓዝናን ዝነበረ ቆንስላዊ ኣብያተ ጽሕፈት ሃገሩ ንምዕጻው ዝወሰዶ ስጉምቲ፣ ኣብ ከተማታት ካሊንግራድ፣ ኢርኩትስክን ሴንት ፔተርስበርግን ዝርከብ ቆንስላዊ ኣብያተ ጽሕፈት ፖላንድ ክዕጾ ከም ዝኣዘዘ ዝዝከር እዩ። ድሕሪ ምውላዕ ኲናት ዩክሬን ኣንጻር ሩስያ ኣብ ዝካየድ ዘሎ ዘመተ፣ ኣባል ሃገራት ኔቶ ፖላንድ ቀንዲ ተዋሳኢት ምዃና ጸብጻባት ይሕብሩ። ሶርያን ዒራቕን ትማሊ 28 ነሓሰ ጸጥታዊ ምትሕብባረን ንምድንፋዕ ተሰማሚዐን። እተን ሃገራት ኣብ ስምምዕ ዝበጽሓ፣ ኣብ ሶርያ ምብጻሕ ዝፈጸመ ሓላፊ ስለያ ዒራቕ ሓሚድ ኣልሻትሪ ኣብ ከተማ ደማስቆ ምስ ፕረዚደንት ሶርያ ኣሕመድ ኣልሻራዕ ተራኺቡ ብዘካየዶ ዝርርብ እዩ። እቲ ዘተ ኣብ ምርግጋጽ ግዝኣታዊ ሓድነትን ልኡላውነትን ሶርያ፣ ከምኡውን ኣብ ቀረባ እዋን ኣብ ዝተራእየ ዞባዊ ምዕባሌታት ዘተኮረ ከም ዝነበረ ማዕከን ዜና ሶርያ ሳና ሓቢሩ። ብዘይካዚ፣ ክልቲኦም ወገናት ኣብ መዳያት ዶባዊ ጸጥታ፣ ምምካት ሽበራ፣ ከምኡውን ኩነታት ዜጋታት ዒራቕ ኣብ ሶርያ ከም ተዘራረቡን ዞባዊ ሰላምን ምርግጋእን ንምርግጋጽ ክሰርሑ ከም እተሰማምዑን ተገሊጹ። ሓላፊ ስለያ ዒራቕ ሓሚድ ኣልሻትሪ ኣብ ከተማ ድማስቆ ንዝርከብ ኤምባሲ ሃገሩ ብምብጻሕ፣ ኣብ ሶርያ ንዝነብሩ ዒራቓውያን ዘጋጥም ዘሎ ብድሆታትን ዝፍትሓሉ መንገድታትን ገምጊሙ። ሓላፊ ስለያ ዒራቕ ኣብ ዝሓለፈ ወርሒ ሚያዝያ እውን ኣብ ሶርያ ተመሳሳሊ ምብጻሕ ብምፍጻም ምስ ፕረዚደንት ኣሕመድ ኣልሻራዕ ከም ተዘራረበ ዝዝከር እዩ። ባይቶ ጸጥታ ሕቡራት ሃገራት ካብ 1978 ኣብ ሊባኖስ ኣዋፊሮ ዘሎ ዓቃብ ሰላም ሰራዊት ክሳብ ዝመጽእ ዓመት ክጸንሕ ወሲኑ። እቲ ባይቶ ትማሊ 28 ነሓሰ ብዘካየዶ ኣኼባ እዩ እቲ ዓቃብ ሰላም ሓይሊ ክሳብ መወዳእታ 2026 ክጸንሕ ዝወሰነ። ባይቶ ጸጥታ ሕቡራት ሃገራት እቲ ዓቃብ ሰላም ሓይሊ ኣብታ ሃገር ዝጸንሓሉ ግዜ በብዓመቱ ከናውሖ ምጽንሑ ዝፍለጥ ኮይኑ፣ እዚ ናይ ሕጂ ናይ መወዳእታ ምዃኑ እዩ ዝግለጽ ዘሎ። ውድብ ሕቡራት ሃገራት ኣብ መንጎ እስራኤልን ሊባኖስን ክኽሰት ዝኽእል ግጭት ንምግታእ፣ ከምኡውን ጸጥታ ሊባኖስ ንምውሓስ ብዝብል ዕላማ ኣብታ ሃገር ኣስታት 10,000 ወታደራት ኣዋፊሩ ከም ዘሎ ይፍለጥ። ይኹን እምበር፣ እስራኤል ልኡላውነት ሊባኖስ ብሓፈሻ፣ ክሊ ኣየራ ድማ ብፍላይ ብተደጋጋሚ ከም እትጥሕስ እዩ ዝግለጽ። ህላወ ዓቃብ ሰላም ሓይሊ ውሕስነት ጸጥታዊ ዘይምርግጋእ ኮይኑ ከም ዘይፈልጥ ክኢላታት ክገልጹ ጸኒሖም ኣለዉ። መንግስቲ ፓኪስታን ብሰንኪ ብርቱዕ ዕልቕልቕ ኣብ ኣውራጃ ፑንጃብ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ በቲ ተፈጥራዊ ሓደጋ ልዕሊ 1600 ዓድታት ከም ዘዕለቕለቓን ልዕሊ 60 ሰባት ከም ዝሞቱን ድሕሪ ምቅልሑ እዩ። እቲ ዕልቕልቕ ኣብ ፓኪስታን ኣብ ውሽጢ 40 ዓመታት ካብ ዝተኸስተ ተመሳሳሊ ተርእዮታት ዝኸፍአ ምዃኑ እዮም ጸብጻባት ዝጠቕሱ። ብሰንኪ እቲ ሓደጋ ዛጊት ልዕሊ 1 ሚልዮን ሰባት ብኣሉታ ተጸልዮም ከም ዘለዉ ዝገለጸ መንግስቲ ፓኪስታን፣ ኣብ ምድሓን ህይወት ዝተሓጋገዙ ኣሽሓት ኣባላት ሰራዊት ኣዋፊሩ ከም ዘሎ ኣፍሊጡ። በቲ ዕልቕልቕ ኣብ ጽላት ሕርሻ ከቢድ ሃስያ ከም ዝወረደ ሰብ መዚ ፓኪስታን ሓቢሮም። ኣስታት ፍርቂ ካብ ህዝቢ ፓኪስታን ዝነብረላ ኣውራጃ ፑንጃብ ቀንዲ ምንጪ ሕርሻዊ እቶት እታ ሃገር ምዃና እዩ ዝግለጽ። ፓኪስታንን ጎረቤታ ህንድን ብሓደጋታት ዕልቕልቕ ብተደጋጋሚ ካብ ዝጥቅዓ ሃገራት ኤስያ ምዃነን ጸብጻባት የረድኡ። ሩስያን ቡርኪና ፋሶን ካብን ናብን ቀጥታዊ በረራ ንምጅማር ይዘራረባ ምህላወን ሓቢረን። እቲ ኣብ ቀረባ ምጽኣ ከም ዝጅምር ዝጠቐስኦ መደብ ኣካል ናይቲ እናሰፍሐ ዝመጽእ ዘሎ ዝምድናታተን ምዃኑ መንግስቲ ቡርኪና ፋሶ ገሊጹ። እቲ መደብ ተግባራዊ ምስ ኮነ፣ ብፍላይ ኣብ ምዕባል ጽላታት ባህሊ፣ ብመጠኑ ድማ ኣብ ቱሪዝምን ኣገዳሲ ከም ዝኾነ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ እቲ ውጥን ካልኦት ሃገራት ምዕራብ ኣፍሪቃ ተመሳሳሊ ስጉምቲ ክወስዳ ባይታ ከጣጥሕ ከም ዝኽእል ይእመት። ምስ ፈረንሳ ንጸንሐን ዝምድናታት ዝስርዛ ዘለዋ ሓያሎ ሃገራት ምዕራብ ኣፍሪቃ፣ ምስ ሩስያ ዝምድናታተን የደንፍዓ ከም ዘለዋ ጸብጻባት የረድኡ። ሩስያ ኣቐዲማ ምስ ማሊ፣ ኒጀርን ቡርኪና ፋሶን ኣብ ጸጥታዊ፣ ወተሃደራዊ፣ ቁጠባውን ካልእ ጽላታትን ዘተኮረ ስምምዓት ከም ዝኸተመት ይፍለጥ። ዜናታት ንምዝዛም ኣርእስታት ዜና ክደግመልኩም። ብደረጃ ሃገር ዝተወደበ ቅነ ቀያሕቲ ዕምባባ ኣብ ምህናጽ ሃገራዊ ክብርታት ዕዙዝ ግደ ከም ዘለዎ ተገሊጹ። ኣብ መንደፈራ መስርሕ ምምሃር ምስትምሃርን ዘጋጥም ጸገማት ንምእላይ ዓውደ ዘተ ተኻይዱ። ኣብ ንኡስ ዞባ በሪኽ ምምሕዳር ከባቢ ስንጅብሉቕ ዝተሰርሐት ዲጋ ተመሪቓ። ምምሕዳር ዶናልድ ትራምፕ ንዩክሬን ዋጋ 825 ሚልዮን ዶላር ኣጽዋር ንምሻጥ ዘኽእል ውዕል ኣጽዲቑ። ፈረንሳ፣ ጀርመንን ብሪጣንያን ካብ ኢራን ተላዒሉ ዝጸንሐ ኣህጉራዊ እገዳታት ዳግማይ ናይ ምጽናዕ መስርሕ ኣበጊሰን። መንግስቲ ሩስያ ኣብ ከተማ ካሊንግራድ ዝርከብ ቆንስል ፖላንድ ክዕጾ ወሲኑ። ባርከ ዝኽርኩም ተዓዘብቲ፣ ሓፈሻዊ ዜናታት ኣብ ተዛዚምሎ። ስለ ምክትታልኩም ነመስግን። ምስ ተረፈ መደባትና ንሓድገኩም ብወገንና ብሩኽ ምሸት።